ካዳስተር ካብ ካታስኮ ዝብል ናይ ላቲን ቃል ዝወፅእ ኮይኑ ትርጉሙ ኣብ ቃጽዑስ ተመርኮሰ ምዝጋብ ስርዓት ሓበሬታ መሬት እዩ። ካዳስተራዊ ምዝገባ ፈለማ ኣብ ኤውሮጳ ፈረንሳ ክጅምር እንከሎ ዕላምኡ ግብር መሬት ንምእካብ ነይሩ። ኣብ ሃገርና ድማ ንፈለማ ግዜ ምዝገባ ዘይንቀሳቐስ ንብረት ኣብ 1888 ኣብ ወደባዊት ከተማ ባጽዕ ይፈሊሙ። እዚ ናይ 133 ዓመት ዕድመ ዘለዎ ካዳስተራዊ ምዝገባ ኣገዳስነቱ ኪንዮ በቃላት ዝግለጽ እዩ። ካዳስተራዊ ምዝገባ ግን እንታይ እዩ? እንታይ ኣገዳስነቱ? ኣብዚ መደብ እዚ ቀሪብሎ ሰናይ ምክትታል። ኣብ ሃገርና ምዝገባ ካዳስተር ምስ መግዛእቲ ኢጣልያ ክጅምር እንከሎ ቀንዲ ዕላምኡ ንብረት ኢጣልያውያን ምሓስ እዩ ነይሩ። ተኾነ ኣብ መስርሕ ኤርትራውያን ንብረት ዝወነኑውን ክምዝገቡ ጀሚሮም እዮም። بمسارات بيت صفت كاداستر زاجت كساب 85,000 نبرت أبت بيت صفت تمزجب يركب أب كاداستر انتهي مزجب نمريتي مزجب ولا جزام تقينا ونقدمه مريتي مزجب زلو نقوله قبل علي مريت زلو زستدكونه ويزتهانصها يمزجب تايم التي بالعلم مريت زستدكونه زهنصات فابريكا خوني خيل منبر خوني خيل جاراج خوني خيل ولا أبجردين انت خيتك قبل علم مريتون تخلله قبل علم مريت علاله قبل علم مريت موتورات له زيتات له مستعيز خيل سلزي كاداستر نقوله مريتن قبل علم مريت تدكون زين كاساس نبرتين يزمسك أب بيت كاداستر تمزجبو زلو زين كاساس نبرت كم زنعزبو زلنا بب فايلو يزعقب أدام ولداي أبال أركايفس نايت بيت صفتيام نفس وكف تمزجب نبرت كاب 500 مسبت حقيو أب حدا زترز نستمزجب دقيم كان مركب أي شجرندو زبل حتوين أغريبنا الله أتحدث طفل لازم ولا حنتي جزء يوصلني إن أعتقد لها جزء متها كتربع تخليها مهنيته نايز كاداستر زي ريفرنس نمبر على ريتريب ناخذ جبران نخت وصله على قطري بز قطر زلوا تصحيح زلوا بمسرات تسرع سلازلوا إذا حنتي بايند خوينا زلا متحفكا كندي قطر خمس حس لنا خلت كينا نورمال متينا نع دلي خاطر رخبات خليها تسرع له بأجابي تسرع زلا بتقطروا سلازلوا حدا جزء يتفني مالت كم تمن واحد جزيوس كم ذا أشجار خوان تصبيو جن طبعت حزاي تحيزو تصاني حنا سلازم الحدا جزاين شجرنا أتازد الناس عنا تصاينا أبيت صفت كاداستر تعقيبو زلو مزاجبتي كم تنلع لحد خفل الزمن زجبرو أرجان يخون مبلشا وايت ريالوني خام سبات بيتهم يخون نحر شامريت أبيت صفت كاداستر بزي مزجابهم ببزح مداهات كوجدو تصاني حمام حدا خبز دما جزا جزيهم سم وناني بتمسهم وعلز فرمة بزي متصنحو أب حدقا خاتون أب زي تدلي كل الكتصمدون الرأيون أب كاداستر ممزقاب مبقر ربحو عبيو وحسنت واننت ناي قبل المريس تدكون زين كاساس نبرتن مسل تتقامنت ناي مريتن يرغاغص نبرت كا مزغوم تخوينو ገንዘብ ዝኾነ ይኹን ወፍረ ዘድለካ እንትኮይኑ በታዝ ተመዝገበት ንብረት ገርካ ካብ ባንክ ልቃሕ ክትወስድ ትኽእል ኢኻ ልቃሕ ትወስድ ታ ንብረት ካ እንታይ ተኣቱ ብትሕጃ ትመዝገብ ማለት እዩ ብትሕጃ ዝተመዝገበ ንብረት ካ ኣይሰጋገርኒ ማለት እዩ ስለዚ ባንኩን ምእንቲ ዝኸፈሎ ገንዘብ ኣብ ዕዳ ከይኣቱ እንታይ ኸውን ኣሎ ማለት እዩ بتحجة نحزل لنا مالتي كل تيز تلك حسب دحرها مودعتا عدو مسكفله أنتي بالبنك عدو كله خفيل الله بتحجة على وايب لنا كبتحجة خات الله زين جزء رسوت حدا ربح له قال أنتي ربح إزبكا مزجبت نبرة أنت قوينا كتساقا كران تدعى خون كخت شتا وهم شتا ويبورشة ويبهيا كل تفاحت ساقا كرت خليها مزجبتيها أبز زقاتم زلوا جن زي تمزجبة سلزخونة أنت إذا زقاتم بوشت أوعل ممزجابون زي ممزجابون كيف فلتوا بوشت أوعل الشتوى حجي كسكاكروا يمسوا زي تمزجبة نبرت كتجز كلها عدهم كله خير
ዝተመዝገበ ንብረት ትገዝእ እንተልኻ ግን ውሑስ ንብረት ትገዝእ ማለት እዩ ካልእ እንታይ ይጠቕሙ ክርክራት ናይ ቤት ፍርዲ ናተይ ናትካ የውሕድ ብልሽውና የውሕድ ምዝጉብ እንተደኣ ኮይኑ ብስም ሓደ ምዝጉብ ማለት እዩ ወላ ብስም ብዙሓት እውን ክኸውን ይኽእል እዩ ንመንግስቲ እውን ዓብዪ ረብሓ እዩ ዝህብ ስታስቲካዊ ሓበሬታ ይህብ ምሕደራ መሬት የገልግል ዘይመዝገብካዮ ንብረት ከተመሓድሮ ኣይትኽእል ኢኻ ነዚ ብግቡእ ተዓቂቡ ዘሎ ሰነዳት ናብ ዲጂታል ንምቕያሩ መደብ ተታሒዙ ከም ዘሎ ዝገልጽ ዳይሬክተር ጀነራል ናይቲ ቤት ጽሕፈት ኣቐዲሙ ዝነበረ ኣገባብ ኣተዓቓቕባ ናቱ ኣወንታን ኣሉታን ከም ዝነበሮ እዩ ዝጠቅስ ሕጂ ኣብ ሃገርና እቲ ቅደም ዝነበረ ኣብዚኣ ዝተመዝገበ ንብረት ካብ ኦምና ሓጀር ዝመፀቱ እንደድሕሪኣ ባዶ 10 በዚኣ እንተ ነራ ባዶ 10 ሓደ ትኸውን ካብ ዓሰብ ዝመፀ ባዶ 12 ትኸውን ሲስተም ዘይብሉ እዩ ዝኸይድ ነይሩ ዳሕራይ ምክፍፋል ናይ ኤርትራ ኣብ 6 ዞባታት ነናቱ ዚፕ ኮድ ኣለዎ ሕጂ ኣብቲ ዚፕ ኮድ ከም ዝምርኮስን ናይ ነፍሲ ወከፍ ዞባ ንብረት ንበይኑ ትፍሊ ከም ዝምዝገብን ሕጂ ብዚፕ ኮድ ዞባ ማእከል ሓደ እንተ ደኣልካዮ ኣብቲ ዚፕ ኮድ ዋን ኤክ ትብል ከለኻ ዞባ ማእከል ማለት እዩ ክሎክዋይስ ከዓ ትኸይድ ዝኾነ ንብረት ኣብቲ ዳታቤዝ ናሕና ይኹን ኣብቲ መዛግብቲ ሓደ እንተረኺብካ ናይ ዞባ ማእከል ማለት እዩ ክልተ እንተኮይኑ ናይ ዞባ ሰሜናዊ ቀይሕ ባሕሪ ማለት እዩ ክሎክዋይስ ትኸይድ ብየማን ናይ ዞባ ማእከል መን ኣላ ሰሜናዊ ቀይሕ ባሕሪ እያ ዞባ ደቡባዊ ቀይሕ ባሕሪ 3 ዞባ ደቡብ 4 ዞባ ጋሽባርክ 5 ዞባ ዓንሰባ 6 ከምዚ ኢሉ ይኸይድ እቲ መለለይ ሕጂ እንታይ ኢና ጌርናዮ ትራንስፎርም ንክንገብሮ ካብ 2004 ሓድሽ መለለይ ክንህቦ ጀሚርና ናይ ዞባ ማእከል ንበይኑ ናይ ኩለን ዞባታት ሕጂ እቲ ንህቦ ከዓ ዘይዳጋገም ወላ 10 ግዜ ተብል ሓንቲ መለለይ ፊክስድ እያ ኣብ ዚፕ ኮድ ናይ ዞባታት ዝተመርኮሰ እቲ መለለይ ተዋሂቡ ሕጂ ዳርጋ በዚ ዝሃብናዮ ልዕሊ 25000 መዝጊብና ኣለና ሓፈሻ ክንሪኦ ከለና ናብ ዲጂታል ክትከይድ ንሕር ኮይንካ መጀመርያ እቲ ፔፐር ወርክ እንድዩ ክፀር ዘሎ ኩሉ ግዜ ፔፐር ዲጂታል ሲ ከም ንስራሕ ካብ መሳለጥ ዳ እምበር ከም ፍታሕ ክኾን ኣይክእልኒ ስለዚ እንድሕር ዳ ኣብቲ ዲጂታል ወርክ ፅቡቅ ክንሰርሕ እንድሕር ኮይና መጀመርያ ናይ ፔፐር ክሰልጥ ክኽእል ኣለዎ ሕጂ ከም ዝለካ ደለኹ ሪትሬት ንክንገብሮ ፅቡቅ እዩ ሓደ ፀገም የብሉን ተሰሪዕ ሎ ብኣገባብ ገለመለ ግን እንታይ ኣሎ ፀገም ከም ዝንሪኦ ዘለና እቲ ባይንድ ምዃን እቲ ቀንዲ ፀገም ማለት እዩ ኣብ ዲጂታል ምዃን ሕጂ እንታይ ኢኻ ንሱ እስካን ክትገብሮ ከለኻ ኩሉ ግዜ ሓንቲ ንስካን ንክትገብር ክንደይ ወፃ ኣሎ 100 ፋይላት ወፃ ኣሎ ሕጂ ኣብ ከምኡ ፀገም ተዘይኮይኑ ካልእ ድሓኒ ስሩዕ ይፅኾይ ኣብ ካዳስትራዊ ምዝገባ ኣቐዲሙ ዝነበረ ኣገባብ ብምምሕያሽ ነቲ ዝነበረ ሃጓፍ ክምላእ ክኢሉሎም ነፍሲ ወከፍ ዞባ ነናቱ መለለይ ስለ ዝተዋህቦ ኣይናይ ናይ መን ዞባ ምዃኑ ንምልላዩ ዘፀግም ኣይኮነን ኣገዳስነት ካዳስትራዊ ምዝገባ ኣብ ምልክት ሕቶ ዝኣቱ እኳ እንተዘይኮነ ዕቱብነትን ፅቡቕ መረዳእታን ግን ጉድለታት ከም ዘሎ እዩ ዝሕበር ንቕሓት ናይ ሕብረተሰብ ብሓፈሻ ክትሪኦ ከለኻ ካብቲ መጀመርያ ዝነበረ እና ማዕበለ ይመፅእ ኣሎ ግን እኹል ኣይኮነን ካብ ቦታ ናብ ቦታ እውን ይፈላለ ንኣብነት ዞባ ማእከል ከተማ ኣስመራ ነዊሕ እዋን ተለማሚድ ስለ ዝፀንሐ ካብ ካልኦት ዞባታት ዝሓሸ ኣሎ ኣብተን ዞባታት እውን ክትከይድ ከለኻ ዞባ ደቡብ ዞባ ዓንሰባን እውን ዝሓሸ እዩ እቲ ዝያዳ መረዳእታ ዘድልየካ ኣበይ እዩ ኣብ ዞባ ጋሽባርካ ንኣብነት ኣብ ዞባ ደቡባዊ ቀይሕ ባሕሪ ኣብዚታት እቲ ደረጃ ንቕሓት ካብቲ ዘለዎ ንላዕሊ ክኸይድ ክኽእል ኣለዎ ንምንታይ እቲ ምዝገባ ዘድሊ ዘሎቶም ዓንተ ወይ ዝጠቐስናዮም ረብሓታት ናይ ምዝገባ ተረዲኡ ሕብረተሰብ ዝዕድግ ገዛ ይኹን ዘሰጋግር ይኹን እንተ ደኣ ፈሊጥዎ ብግቡእ ክግልገለሉ ይኽእል እዩ ስለዚ ብጠቓላላ ክትሪኦ ከለኻ ጌና ዝጎድል ኣሎ ቀፃሊ ጎስጓስ ቀፃሊ መረዳእታ ምዕባይ ክግበረሉ ክኽእል ኣለዎ እንተዘይሎ እኹል ኢልካ ክትዛረበሉ ኣይትኽእልኒ ኢኻ ካብ ዞባ ናብ ዞባ እኳ ዝፈላለ እንትኾነ እቲ መረዳእታ ብጠቓላላ ክትሪኦ ከለኻ ንቕሓት ናይ ሕብረተሰብ
ንምዕባይ ረብሓታት ናይ ካዳስተር ስለምንታይ እቲ ምዝገባ ዘድሊ ትመረዳእታ ንምዕማቕ ናይ ብሓቂ የድሊ እዩ ብዛዕባ ናይ ዓማዊል ጥራይ ብዛዕባ ናይ ትሰብ ኣይኮንካ ትዛረብ ሕጂ ናይ ትካላት መንግስቲ መረዳእታ ናይ ሓለፍቲ ትካላት መንግስቲ መረዳእታ ከዓብሎ ብቐጥታ ትካላት መንግስቲ እን ዘመስርሖ እንተ ደኣ ናይ መምሕዳር ከተማ ናይ ቴክኒክ ትካላት መረዳእታ እንተ ዘይ ዓብዩ እቲ ምዝገባውን ከምቲ ዝድለ ክኸይድ ኣይክእልን ምናልባት ኣብ ገለ ዞባታት ናይ ብሓቂ ከጋጥመና ዝፀንሐ ፀገማት ኣሎ ዞባ ጋሽ ባርካስ ኣነ ንገዛእርሰ 3-4 ግዜ ኸይደ ሰሚናር ዘካየድ ኩሉ እዋናት ኣሎ እዚ እውን እኹል ኣይኮነን ከምዚ ኣብ ላዕሊ ተጠቂሱ ዘሎ ካዳስተራዊ ምዝገባ ንብዙሕ ጥቕምታት ኣገዳሲ ጥራይ ዘይኮነ ኩሉ ገዛ ዝውነን ይኹን ጀራዲን ንብረቱ ብምዝጋብ ውሕስነት ዋንነቱን ተጠቃምነቱን ከረጋግጽ ዝዓበይ ዕድል ስለ ዝኾነ ሕብረተሰብ ኣብዚ ጉዳይ ዝነቂሑ ኣብ ካዳስተር ክምዝገብ ኣድላይ ጥራይ ዘይኮነ ግዴታ እዩ